سلام كبرات تخاتلتي داسنا اكسترا ابز اوان علمنا بحد فوس زي ترخب حمام تجنقه اشحات سبات هوتهم كسؤنون ببيلينا زبصح قطبو كسارتات يسعبلا بزل اوان بزعبات حمام يخون سعبيناتو بزحوتات يزمص ازي يخون امبر مز حمام تاساسيرون مجمرتا غزي زترأيلو هاجر تشاينا املكيتون بزحوتات يزلعل ابزا channel كا نزي حمام بزملكت بستفرالي غزي بزح حاجه داس زعباتات زقربو خوينو ببغزي خا زتفرالي حتى كملس ترأيني ريو ازي يخون امبر مز حمام يخون كابز حمام وصاي مستا مسرت حمام زنبرت هاجر تشاينا بزتحز بزحوتات يزقرب كاب كلهم دما تبتدغغم زقرب حتى اندحرالو حزب تشاينا نمنتايو زخونه زنقسقس زبل فطور زبلع زبل كوينو كابتا هاجر كا قال حمامات كبغوس ابز جمرولو ازي اغباب امغاغبا نايت حزبي مكاتي عارست علامات كخون يزرع نحج دما حزب تشاينا نمنتايو كسبا خلباتن دما منزركبو زنقسقس زبل فطور زبلع كنرئي كنفتنينا قدمي غنا ابزا channel سبسكرايب لايك كومون نتدول بمطواق قدامو تخاتلتي معالتو تحستونا خدكونو بغبرن عدم اب هاجر تشاينا ابز اوان زخونه هيوت زلو زنقسقس زبل نجر اند حركت بلع دليغا ابز دلخا عداغا كيتكا كتغزئتي خليخا ازغا بزي حقاو منقد زيكونه حقاون علاون منقست بزفقدو منقديو زي خنبر هاجر تشاينا حزبان ابا مغاغبوم قدم غزي كمزي اينبرون قدم غزي كنبل انكلنا دما كسب عمته 200 شومنتن قدم لدته كريستوس مالتيو دحرزا استتقصت عمد غنا اب تشاينا ازي زي بحال تميت عمد دحر عمد كم زل بدان حزبي عقلو خصبولي جميرو كمغلص غلته مرامرتخا لمجمرتا غزي اب تشاينا فوليات انسساتات كبلعلو زجمره غزي اب تقدم زتتقصت عمته 200 شومنتن قدم لدكته كريستوس يمزبلو اتشعوز جمره كبيت زنبره تدغاغام زخونه تميتن عصبونكا كسب شحن 911 مالت كسب قدم 209 عمتات كابلو مالتيو بتدغاغاميو ابت هاجر اب استفلالي بوتاتات يرأى زنبره بزحات منጭታት ከም ዝገልጽዎ ድማ ከሳብ ዝዓመት ጥራይ ኣብ ዝተፈላልየ ከባቢታት ቻይና ንእሽተይ ክበሃል ብዝኽእል መልክዕ ከሳብ 1828 ግዜ ዓጽቦ ኣጋጢሙ ከም ዝነበረ ይዝንቶ እዚ ኸ ዳርጋ ዓመት መጸ ኣብ ገለ ከባቢ ዓጽቦ ከይሃለወ ኣይሓልፍን ነይሩ እቲ ተደጋጋሚ ዓጽቦ ናይ ምግጣም ኩነታት ድማ እቲ ህዝቢ ካብቲ ዝበልዖ ዝነበረ ተራ ምግቢ ካልእ ከብዶ ክዕንገለሉ ዝኽእል ምግቢ ከናዲ ኣገዲድዎ ኣብቲ እዋኒት ድማ ዳርጋ ዝኾነ ህይወት ዘለዎ ዘንቀሳቐስ ዘበለ ክበልዕ ዝጀመረ እዚ ይኹን እምበር ከምዚ ዓይነት ኣገራሚ ዓይነት ኣመጋግባ ኣብ ኩላተ ሃገር ኣይኮነን ነይሩ ኣብ ኩላተ ሃገር ንኽልሕም ግና ዝተፈላልየ ኩነታት ምኽንያታት ክኾኑ እዮም ተራዮም ካብ ዓመተ 1851 ጀሚሩ ኣብ ገለ ክፋላት ቻይና ዝነበሩ ሓረስቶት ኣብ መሬቶም ዝሓረስዎ ፍረ ብሰንከቲ ዝነበረ ዓጸቦ ፍረ ዘይርከቦ ከምኡ ኸኣ ስድሮኦም ክዕንግሉ ኣብ ዘይክእልሉ ደረጃ ምስ በጽሑ ንሶውን እንስሳታት በረኻ መግቦም ገይሮም ነቲ ሽግር ክሓልፍዮም ጀሚሮም በዚ ኸኣ እቲ ዝተፈላልየ እንስሳታት ዝበልዕ ህዝቢ እንዳበዝሐ ይመጽኡ እዚ ይኹን እምበር ኣብ ዝሓለፈ ክፍለ ዘመን ኣብ ኣርባዓታት ብጃፓናውያን ምስ ተወረሩ ብድሕሪኡ እውን ውግእ ሓድሕድ ምስ ጀመሩ እቲ ዝነበረ ጥሜት እንዳበዝሐን እንዳሰዓረረን ይመጽኡ ኣብ ገለ ቦታታት ከኣ ብሰንኪ ጥሜት ጃምላዊ ህልቀት ዘጋጥመሉ እዋናት እውን ከም ዝነበረ ይዝግለጽ በዚኦም ድማ ገለ ህዝብታት እቲ ሃገር ለመምቲ ከይተረፉ ክበልዑ ከምኡ ኸኣ ደማሙን ኣኽላባትን ፈቆዶ አንጎሎ ከቲርካ መሓዝናትና ኢሎም ዝሓዝዎ እዚ ኸኣ ህዝቢ ቻይና ንምንታዩ ዝኾነ ነገር ክበልዕ ጀሚሩ ዝብል መባእታዊ መልሲ እኳ እንተኾነ ኣብ ርእሲኡ ግና ነዚ መናሃሪ ዝነበረ ጉዳይ እንድሕር ነይሩ ብዝሒ ህዝቢ እዩ እዚ ኸኣ ዳርጋ መዓልታዊ ኣብቲ ሃገር ብሚልዮናት ዝቑፀሩ ሓደሽቲ ውላድ ክመፁ ብምኻሎም እዮም ካብ መበል 14 ክፍለ ዘመን ክሳብ 20 ክፍለ ዘመን ከኣ ብዝሒ ህዝቢ ቻይና ዳርጋ ብዕዝፍታት ብምውሳኹ እቲ ኣብ መንጎ ህዝቢ ዝነበረ ድኽነት ክውስኽ ከምኡ ኸኣ ጥሜት ብመንጽር ክውስኽ ኣገዲዱ በዚኦም ድማ ዝበልዕዎ ምሳኣኑ መግቦም እቶም ኣብ ከባቢኦም ዝነበሩ እንስሳታት ዘገዳምን ዘቤትን እዮም ኮይኖም ድሕርቲ ኣቐዲሙ ዝተጠቕሰ ብጃፓን ዝወረዶም ውግእ ኸኣ ቻይናውያን ካብ እንስሳታት ዘገዳም ዳርጋ ዘይበልዕዎ ዘበለ እንስሳ ኣይነበረን ነቶም ዘምጽዎም ዝነበሩ ዝተፈላለዩ እንስሳታት ድማ ኣመጋግባ ክምቀረሎም ምእንቲ ብዝሒ መማቕርቲ ነገራት ብምግባር ዝተፈላለየ ዓይነት ምግቢ ክሰርሕዎ እዮም ጀሚሮም ክሳብ 1900
1949 ግና ኣብ ኩላ ሃገረ ቻይና ዝነበረ ሓረስታይ መሬት ባዕሊ ዝውንኖ ሓሪሱ ዘእተወ ኸኣ ናብ ገዝኡ ሒዝዎ ይመጽእ ብምንባሩ ኣብ ገለ ክፋላት እቲ ሃገር ኩሉ ነገር ዘይበልዑ ከምኡ ኸኣ ከም ዝናህና ንቦር ኣመጋግባ ዝነበሮም ህዝብታት ነይሮም እዮም። እዚ ይኹን እምበር ኣብቲ ግዜ ማኦ ዜዶንግ ኣብቲ ሃገር ስልጣኑ ክሕይል ከምኡ ኸኣ ክሳብ ሕጂ እቲ ሃገር ዝመርሕ ዘሎ ሰልፊ ገባርን ሓዳግን ክኸውን ኣብ ዝጀመረሉ ግዜ እቶም ሓረስቶት መሬቶም ንመንግስቲ ኣረኪቦም ንሶም ኣብ ትሕቲ መንግስቲ ክሰርሑ እዩ ሕቶ ቀሪብሎም። እዚ ይኹን እምበር ብዙሕ ህዝቢ መሬትና ኣይንህብን ክብል ብምጅማሩ መንግስቲ ዝተፈላለየ ካልእ ስልትታት ክጥቀም ጀሚሩ። እዚ ኸኣ ሓረስቶት መሬቶም ባዕሎም ይውንንዎ ግን ከዓ ፍርያቶም ናብ መንግስቲ ይሸጦ ዝብል ሓድሽ ስልቲ ኣተኣታተወ። በቲ ዝተኣታተወ ሓድሽ ስልቲ ኸኣ ከምኡ ድማ ኣብ ርእሲኡ ምፍራሕን ምስቃይን ተሓዊስዎ መንግስቲ ኩሉ እቲ ሓረስቶት ዝውንንዎ ዝነበሩ መሬት ምስ ወነነ ንሰደድ እኹል ፍርያት ንክህሉ ተባሂሉ ብዙሕ ሰብ ኣብ ትሕቲ መንግስቲ ክሰርሕ ይተገዲዱ። ይኹን እምበር ኣብ ስሳታት እቲ ፍርያት ብመንግስቲ ከምቲ ዝድለ ዘሎ ኣይኮነን ምስ ተባሃለ ነቲ ፍርያት የጉድል ኣሎ ዝበልዎ ዝተፈላለዩ እንስሳታት ከጥፍኡ እዮም ጀሚሮም። እዚ ኸኣ ንገለ እንስሳታት ንህዝቢ እንዳይሕመመ ዓቕሚ ሰብ የጉድል ኣሎ፣ ንገለ ኸኣ ከም በዓል ጭሩ ዝኣመሰላ እንስሳታት እኽሊ ይበልዓ ኣለዋ ብምባል ብምሉእ ሓይሊ ከም ሕሱም እዮም ነቲ ዝነበሩ እንስሳታት ከሃድንዎም ጀሚሮም። ኣብቲ ዝገብርዎ ዝነበሩ ሃድን ድማ ልዕሊ ኩሉ ብመንግስቲ ብሓያል መንገዲ ተፀቂጡሉ ዝነበረ ሃድን እንድሕር ነይሩ መጥፋእተን ነቲ እኽሊ ይበልዓ ኣለዋ ዝተባሃለ ጨራሩ እዩ ነይሩ። እዚ ይኹን እምበር መንግስቲ በቲ ዝገበሮ ፃዕሪ ዳርጋ ጨራሩ ዘይብሉ ኩነታት ምስ ፈጠረ ነገራት ከም ዝሓሰቦ ዘይኮነ በንጻሩ እዩ ኮይንዎ። እዚ ኸኣ ጨራሩ ስለ ዘይነበረ ሓሳኹ በዝሐ፣ ኣንበጣ እውን ልዕሊ ዓቐን በዝሑ። በዚ ኸኣ እቲ እኽሊ ካብቲ ብጨራሩ ዝብልዖ ዝነበረ ንላዕሊ ክጠፍእ ጀሚሩ። ናይዚ ኩሉ ሽግራት ድምር ውፅኢት ከዓ ዳግማይ ከቢድ ጥሜት እዩ ኮይኑ ኣብቲ ግዜ እቲ ኸኣ ተመሊሶም ዝሓርስዎ መሬት ወይ ድማ ዘእትውዎ እኽሊ ስለ ዘይነበሮም ናብታ ኣቐዲሞም ጀሚሮሞ ዝነበሩ ምብላዕ እንስሳታት ዘገዳምን ዘቤትን ኮነ። በዚ ኸኣ ካብቲ ሽዑ ግዜ ጀሚሮም ኣኽላባት፣ ደመሙ፣ ኣናፁ፣ ዕንቅርቢት፣ ኣትማን፣ የድጉን ድዱዕን ኮታስ ተንፋስ ሃሊዎ ዘንቀሳቐስ ዘበለ እንስሳ ክበልዑ እዮም ጀሚሮም። ኣብ ከምዚ ኩነታት ከዓ ገለ ህዛብ ክሳብ ስሚ ዝኾነ እንስሳታት ክበልዑ ብምኽኣሎም ካብ 20 ክሳብ 40 ሚልዮን ዝኸውን ህዝቢ ኣብ ዝተፈላለየ እዋን ህይወቱ ስኢኑ ክኸውን ከም ዝኽእል እዩ ዝንገር። ብድሕሪ እዚ ከዓ እቲ ህዝቢ ምብላዕ ናይ ዝተፈላለየ እንስሳታት ካብ ተራ መድሓኒ ህይወት ናብ ባህሊ ይቀይርዎ። ኣብ የእምሮ ብዙሓት ቻይናውያን ድማ ካብቲ ሽዑ ግዜ ጀሚሩ እቲ ዝበልዕዎ ኣገራሚ ዝኾነ እንስሳታት ካብቲ ዝነበሮም ጥሜት መድሓኒኦም ምዃኖም እምነት ዘሕድሩ። ካብ ወለዶ ናብ ወለዶ ከዓ እቲ ዝነበረ ናይ ዓፀቦ ዛንታታት ክመሓላለፍ ብምኽኣሉ ወላ እውን ብኻልኦት ህዝብታት ናይ ዓለም ነቐፌታ እንተመፆም ንሶም ግና እዚ ምብላዕ ናይ ዝኾነ ፍጡር ምስጢር ቀጻልነቶም ምዃኑ ብምእማን ክሳብ ሕጂዮም ዘይገድፍዎ ዘለዉ ዝብል እዩ ኣብ ዝተፈላለየ መፅሓፍቲ ምስቲ ዝነበረ ዓፀቦታት ተታሒዙ ተጻሒፉ ዝርከብ። ኣብዚ እዋን ግና ኣብ ቻይና ኣብ ብልዒ ዝተፈላለየ እንስሳታት ምስ ዝርግሐ ቴክኖሎጂ ቁሩብ ሓድሽ ኣረኣያ እዩ ክመፅእ ጀሚሩ ዘሎ፣ ብፍላይ ድማ ኣብቶም ንኣሽቱ ወለዶታት። ኣብዚ ሕጂ እዋን ንኣብነት ከም በዓል እንቅርብዒት ከምኡ ድማ ኣትማን ሳሕቲ ከም መስሕብ በጻሕቲ እንተዘይኮይኑ ኣብ ፍሉጣት ቤት ምግብታት ኣብ ሜኑ ኣይትረኽቦን ኢኻ። እዚ ይኹን እምበር ኣብቲ ባህላዊ ዝኾነ በዓላቶም ከምኡ ድማ ስድራ ቤታዊ ምትእኻብ ዝተፈላለዩ ብቐሊል ዘይርከቡ እንስሳታት ዘገዳም ምብላዕ ክሳብ ሕጂ ኣይተገድፈን እዩ ዝርከብ። ነዚ ቻይናውያን ዝኾነ እንስሳ ዝበልዑሉ ምኽንያት ኣመልኪቱ ከዓ ሓደ ዋንግ ሶንግ ዝበሃል ቻይናዊ ስነ ፍልጠተኛ መብዛሕትኦም ቻይናውያን ኩሎም እንስሳታት ወዲ ሰብ ምእንቲ ክበልዖም እዮም ተፈጢሮም ዝብል እምነት ከም ዘለዎም እዩ ዝዛረብ። ኣብዚ እዋን ኣብ ሃገረ ቻይና እዚ ዝተፈላለየ እንስሳታት ዘገዳም ከምኡ ድማ ዘቤት ምብላዕ ይኹን ምሽቃጥ ብመንግስቲ ዓብ ደገፍ ዘለዎ ኮይኑ ብዙሕ ህዝቢ ከዓ እንስሳታት ዘገዳም ኣብ ዕዳጋ ሸይጡ ናብርኡ ከም ዝመርሕ እዩ ዝግለጽ። እዚ ይኹን እምበር ኣብ 2003 ከምኡ ከዓ ሕጂ ኣጋጢሙ ዘሎ ለበዳ ዝኾነ ሕማም መሰረቱ ካብቲ ሃገር ከምኡ ከዓ ካብ እንስሳታት ዘገዳም ብምዃኑ ብዙሓት ተጣበቕቲ ቻይና እዚ ህይወት ዘለዎ ዘበለ ናይ ምብላዕ ባህሪ ከተቋርፀዮም ፃውዒታት ዘቕርቡ። እዚ ይኹን እምበር ፃውዒቶም ክሳብ ሕጂ ፀማም እዝኒ ይረኺቡ። እዚ ከምዚ ኢሉ እንከሎ ድማ እዚ ሕጂ ዘሎ ሕማም ምልባዕ ካብ ዝጅምራ ትሒዙ መንግስቲ ቻይና ነቲ እንስሳታት ዝሸጠሉ ዘሎ ዕዳጋታት ንግዚኡ ክዓፅዎ ይወሲኑ። ነዚ ኣመልኪቱ ከዓ ሓደ ካብቶም እንስሳታት ዝሸይጥ ሸቃጢ ዝኾነ ጽያንግ ዝበሃል ቻይናዊ ኣብ ዝሃቦ መልሲ ኣብዚ እዋን ኣኽላባት ዝበልዕ ከምቲ ቅድሚ 20 ዓመት ዝነበረ ብዙሕ ኣይኮነን። ኣነ ከዓ ስጋ ናይ ኣኽላባትን የእዱግን እየ ንገለ ሃብታማት ዝኾኑ ሰባት ዝሸይጥ። ሕጂ ግና ዕፆ ስለ ዝተባሃልኩ ነቲ ስጋ ኣብ ፍሪጅ ኣቐሚጠ ዝፅበ ዘለኹ ክብል እዩ ዝዛረብ። ሓደ ካልእ ጆንግ ጂያን ዝበሃል ሸቃጢ ከዓ ኣነ ስጋታት የእዱግ፣ ኣኽላባት፣ ደማሙ፣ ሓራግፅ፣ ዓጋዜንን ድዱዕን ኮታስ ዘሎ ዝንቀሳቐስ እንስሳ እየ ዝሸይጥ።
እዚ ሕጂ ዘሎ ምዕጻው مستخفتخ داغماي مشطاي كقصلي كلها ابز اوان افرج اقميطي زلخو كبلي زرب كم زفلط እዚ ሕጂ አጋጢሙ ዘሎ ተላባይ ሕመም መጀመርያ ካብ መንካዕ ናብ ሓደ ጻጸ ዝበልዕ እንስሳ ምስ ሓለፈዩ ኣብቲ ኣትማንን መንካዕን ከምኡኻ ተበልዓይ ጻጸ ዝኾነ እንስሳ ዝሽየጠሉ ዕዳጋ ናብ ሰብ ክሰጋገር ዝኽኣለ ንሕጂ ዝተዳለወ መደብ እዚ ነይሩ بخالك كسب نرغب سلام نعهم